avtal ውዕል ወይ ድማ ሕጋዊ ስምምዕ bindningstid ሕጋዊ ስምምዕ ወይ እቲ ውዕል ዝወድቀሉ ዕለት bytesrätt ምልዋጥ ዝገዛእካዮ ንብረት ወይ ኣቕሓ ብኽንዳ ትኸውን ወይ ብዘላታ ዋጋ ክትልውጥ ከለኻ garanti ውሕስነት እቲ ትካል ትገዛሉ ዘለኻ ውሕስነት ይበካ እቲ ንብረት ዝገዛእካዮ ኣብ ዝባላሾ ወይ ዝስበር konsument ኣህላኺ ወይ ዓዳጊ kvitto ቅብሊት ዝገዛእካዮ መጠን ገንዘብ ትርእየሉ ወይ ድማ ቅብሊት ይበሃል ኣብ ወረቐት ምሳሌ ሜይል ወይ ድማ ኣብ ዌብሳይት ናይቲ ዝገዛእካለኻ ክትሪኦ ትኽእል myndig እኹል ሰብ ወይ ልዕሊ 18 ዓመት ዝገበረ ሰብ reklamera ምጥራዕ ዝገዛእካዮ ክትጠርዓሉ ከለኻ ångerrätt ዝገዛእካዮ ምጥዓስ ኣብ ኦንላይን ኣብ ትገዛሉ ጊዜ ዝገዛእካዮ ክትመልሶ መሰል ኣለካ tillgodo kvitto ክብሪ ቅብሊት ንብረት ኣብ ትገዛሉ ጊዜ በታ ምሳኻ ዘላ ቅብሊት ብዘላታ ዋጋ ካልእ ኣቕሓ ክትገዝእ ትኽእል öppet köp ዝገዛእካዮ ኣብ ትጣዓሰሉ ገንዘብካ ይምለሰልካ ዝገዛእካዮ እውን ክትመልሶ ትኽእሎ ኣለካ ማለት እዩ ናይ ሎማዓንቲ ቃላት ብዛዕባ ምግዛእን ውዕልን እዩ ነይሩ ኣብቲ ዌብሳይትካ ኢሰፊ ኢኮኖሚ.se ኢልኩም ኣትኹም ክትንብብዎ ትኽእሉ ኢኹም